ዝሓፍተይ። ድሕሪ ዓመትን መንፈቕን ነፋሪት መንገዲ ኣየር ኢትዮጵያ መቐለ ኣትያ። ድሕሪ ዓመትን መንፈቕን ተጓዓዝቲ ዝሓዘት ፈላመይቲ ነፋሪት መንገዲ ኣየር ኢትዮጵያ ኣብ መቐለ ከም ዝኣተወት ተገሊጹ። ሰራዊት መንግስቲ ፌደራል ካብ መቐለ ድሕሪ ምውጽኡ ን18 ኣዋርሕ ተቋሪጹ ዝጸንሐ በረራ መንገዲ ኣየር ኢትዮጵያ ሎሚ ብወግዒ ጀሚሩ ኣሎ። እዛ ሎሚ ረቡዕ ካብ መዕርፎ ነፈርቲ ቦሌ ዝተበገሰት ነፋሪት ኣብ ርእሰ ከተማ ትግራይ መቐለ ኣብ ዝርከብ መዕርፎ ነፈርቲ ኣሉላ ኣባነጋ ከም ዝዓለበት ቴሌቪዥን ትግራይ ኣቃሊሓ። በረራታት ነፈርቲ ዝከታተል ፍላይት ራዳር 24 ዝተባህለ መርበብ ሓበሬታ ካብ ዓለም ለኻዊ መዕርፎ ነፈርቲ ቦሌ ከባቢ ሰዓት 6:30 ብኣቆጻጽራ ኢትዮጵያ ዝተበገሰት ነፋሪት ቁጽሪ በረራ 4 ቦይንግ 737 መቐለ ከም ዝኣተወት የመልክት። እቲ መንገዲ ኣየር ትማሊ ኣብ ዘውጽኦ ሓበሬታ ካብ 19 ታህሳስ 2015 ዓመተ ምህረት ጀሚሩ ናብ መቐለ ዝገብሮ ስሩዕ በረራ ከም ዝጅምር ኣፍሊጡ ነይሩ። ነዚ ስዒቡ ናብ ትግራይ ክኸዱ ዝደልዩ ሰባት ትኬት ንምዕዳግ ብበዝሒ ኣብ ኣብያተ ጽሕፈት እቲ መንገዲ ኣየር ከም ዝተረኣዩ ይግለጽ። ኣብዚ እዋን ካብ ኣዲስ ኣበባ ናብ መቐለ፣ ካብ መቐለ ድማ ናብ ኣዲስ ኣበባ ዝቑረጽ ትኬት ክሳብ ዝቕጽል ሰሙን ኣብ ዘሎ ግዜ ተሸይጡ ከም ዝተወደአ መርበብ ሓበሬታ መንገዲ ኣየር ኢትዮጵያ የመልክት። እቲ መንገዲ ኣየር ሎሚ ኣብ ዝጀመሮ በረራ ኣብ መዓልቲ ሓደ ግዜ ከም ዝኾነ ክገልጽ እንከሎ፣ ጠለብ ዓማዊሉ ንምምላእ ቁጽሪ በረራ ክውስኽ ከም ዝኽእል ገሊጹ ኣሎ። ኲናት ሰሜን ኢትዮጵያ ቅድሚ ምውልዑ ካብ 10 ክሳብ 14 በረራታት የካይድ ምንባሩ ይፍለጥ። ተረኺብና። ተመስገን፣ ተመስገን፣ ኣትገዛ፣ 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 ተመስገን፣ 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 ኣትገዛ፣ ተመስገን። ተመስገን፣ ተመስገን፣ ተመስገን።